سلامتنا تقبلوا خبراتن كبران تخاتلتي عبدوات إيرتران إثيوبيان نزلوا وتهدروا معبالتات قلت حسوا عزنا لكم قريبنا لنا مكتالكم نعدم سبر زيناتات حوحات استحنقتوا حسوت إيرتراوي السوعي كوينات كفيت الله يمو نحنا خاات سبحان نقول تغفتنا محبرة سبع عالم قديمنا سلزقونا حقاونت نملباسي اتلومي استقبره بستفال عليه ميداتات كزرقع زوعاله إيرتراوي السوعي أب كبابيتات شرارو ناستات جعات معلتات كبيت كوينات كم زغتسل زقلتو زيناتات يقاو حلو حوحات كابتميتن كابتل على سلستميت شح عطقات كم زهلقتلو زنقرلو زحلف كوينات نسترف من اسياتن تحت عدمن أب كاله القيتاتياتو مالا هوسبيتالات تقراي بوقات على غليقن حكامز السانو عطقات أبايتا زحيلهم كم زرعيون يسمع له بزيد ما حوحات أول كايتن كالوت كبابيتاتن نزنبر عطقاتن كبت برتاتن أبدوات إيرترا بهزو تقعز كم زلا يقلت አለው ህዋት ከኤርትራ ጦር ጋር ያደረገ ባለው ጦርነት በ10 ሺህ የሚቆጠር ተዋጊው ከጥቅም ውጪ እንደሆነበት ተነግሯል። ህዋት ለቀናት በዘለቀውና አሁንም በቀጠለው ውጊያ በርካታ ኃይሉ ተመቶበታል። በተለይም በሽራሮ በኩል የተጀመረው ጦርነት እየተፋፋመ ይገኛል። በሽራሮ ግንባር ያለማቋረጥ ለ9 ሰዓታት በተደረገው ውጊያ እጅግ ዘግናኝ የሆነ ውድመት ደርሷል። የመቀሌ አድዋና አዲግራት ሆስፒታሎች እየመጣ ያለውን ቁስለኛ ከሚችሉት በላይ እንደሆነባቸው ተነግሯል። በርካታ ቁስለኞችም ሜዳ ላይ ተኝተው የመጀመሪያ እርዳታ ህክምና ብቻ እየተደረገላቸው ይገኛል ተብሏል። ህዋታውንም የትግራይን ህዝብ በግራም በቀኝም እያስፈጀው ይገኛል። ከረሃብ ከችግርና ካለፈው ጦርነት የተረፈውን የትግራይ ህዝብ ድጋሚ ወደ እሳት እየማገደ እያስጨረሰው ነው የሚሉ ክሶች እየተሰሙ ነው። ህዋት ከኤርትራ ጋር እያደረገው ባለው ውጊያ ከሚታሰበው በላይ አሳዛኝ ጥፋት እየደረሰ ነው። በሽራሮ ግንባር እስከ ዛሬ ሌሊት ድረስ ውጊያ እየተደረገ እንደነበር የደረሰን መረጃ ያመለክታል። ብዙ የህዋት ኃይልም መስዋዕት ሆኗል። የህዋትና የኤርትራ ውጊያ እየተደረገ ያለው በከባድ መሳሪያ ጭምር መሆኑ ኪሳራውን ከፍ አድርጎታል። ህዋት በወልቃይትና በሌሎችም ግንባሮች የነበሩትን ከባድ መሳሪያዎች ወደ ኤርትራ ግንባር እየወሰደ ይገኛል። ከፍተኛ ቁጥር ያለውን ሰራዊቱንም ወደ ኤርትራ ግንባር እያጓጓዘ ነው። ትግራይስ ንሚት ዓመታት ዘአክልና ወታደር ካምፕ ኮይና ተቀሚጣ ሎሚ ገባር ትግራይ ጽባህ ብታንክታት ይحرስ ጦርነት ሻዕቢያ እንደሕለለና ዝተዘራ እኽሊ ተዘራህ ተሐረሰ መሬት بتانكتات يزخيجر نمنتاي حزب تግራይ ናይ ወታደር ካምፕ ኮይኑ ዝቕመጥ ዘሎ ታይገይሩ ብሊቢት ኦርነት ትግራይ ሎሚ ሚሊዮንን ፈረቃን ላዕሊ ኣብ ጥሜትን ኣብ ስግርን ኣሎ ኪድር ኣይዎ ማእከላይ ትግራይ ኪድር ኣይዎ ተንቤና አካባቢ ዱኳናት ዌርሃውስ ተሰርሑ ስንዳይ ናይ አሜሪካ ዝበስበሰ እንካውሰ እናተባለ ህዝቢ ይሳገለው بسالفهم قدام تخيلكم تريوا تسلفوا انت سرقوا كونتال انت سفرك كونتال كركب او اطول يزور تيميت يلن ግን ንبሃል አውዚ በፓወርፖይንት ተደገፈ ነባይ ወልድ መጽዮም ዘሪና ነውሮ አንጭብጭብና ዕልልና ነቅበሎ ነርና ግን ሓሶት ይሁን ትግራይ ከይኩም ራእይዎ ከም ተጋሩ ከይና ንርአዮ ህዝብና ምታይ ኩለታት ኣሎ ቦቲ ጦርነት ቦቲ ወታደር ቦቲ ወታደር ዝገብሮ ዘሎ ትግራይ ሕሰው ሶሉሽን ክፍጠረለው ኤርትራ ሕዋትናዮ ባድመ ኣይኮነን ካሊ ሂብና ሰላም ንግባ ዝበለጸ ክረክብና ስለዚ ናይ ኤርትራ ጉዳይ ተተፈትሑ ህዝቢ ትግራይ ካብ ሽግር ክወጽዩ ተዘይ ተፈትሑ ግን እንዮ 26 ዓመት ናይ ወታደር ካምፕ ኮይና ትግራይ ተነበረና ስለዚ እዚ ክንደፍአሉለና ጽንዓት ክትደፍኡሉለኩም ንሕናው እዚ ዘለና ተጋሩውኒ እዚ ወታደራዊ ማዕስከር ካብ ትግራይ ክወጽእ ኣለዎ ዕረፍትና ተባሃለ ይወሃብ ኣብ ዝሓድሮ ኣብ ዝውዕሎ ኩላትና ንፈልጦ ኢና ክንደይ ህዝብና ዝበሳበስ ዘሎ ምዃኑ ርኢናየና በአካል ስለዚ እዚ ባስተኳይ ፍታሕ ወሃው ኩናት ቀፂሉሎ ማሕበረሰብ ዓለም ሩዱና ዝመልእኽቱ ኣዋያት መራሕቲ ሕወሓት ድማ ጀሚሩሎ ኣፈኝ ሕወሓት ዝኾነ ጌታቸው ረዳን ዘይትረብሕ ሳንቲም ክብሉ ናይ ሓሶት ሰበር ዜና ዝሰርሑ ዩቲዩበራት ኣለው ኢሉ ባዕሉ ከም ዘይለፍለፈ ባዕሉ ናይ ሓሶት ዜና ይነፍሕ ከም ዘለውን ይግለጽ ኣሎ እቲ ሕወሓት ክትጉስጉሰሉ ዝቐነየት ኩናት በውግዒ ከም ዝጀመረውን ጌቾ ገሊጹሎ ዕላማ ሕወሓት ዕጡቋት ሓይልታት ወያነ ካብ ሓደ ተራ ጸያቂ ኣሸባሪ ጉጅለ ሓሊፋን ንምድብ ናይ ሓንቲ ሃገር ሰራዊት ናይ ምስዓር ተኽእሎ ከም ዘለዋ ንምርኣይ ምዃኑ ብዙሓት ይሕብሩ ኣለዉ
ሓሶት ክደጋገም ሓቂ ይመስል ብዝብል ስንኩል ናይ ፕሮፓጋንዳ አካይዳት ትኸይድ ሕወሓት ኣብ ቀረባ ሰሙናት ንዝነበረ ፈንጠርጠራ ናይ ዓለም ጠመተ ንኽረክብ ትጥቀመሉላ ኤርትራ ኩናት ከፊታ ነቲ ከባቢ ትርብሸላ በማለት ንማሕበረሰብ ዓለም ሓግዙና ዝብል መልእኽቲ ዝሓዘ ናይ ትዊተር መልእኽቲ ዝጸሓፈ ጌታቸው ረዳ ንሓቂ ክሽፍኖ ከም ዘይክእል ግን ብዙሓት ተንተንቲ ፖለቲካ ይገልጹለው ዝተፈላለዩ ናይ ኢትዮጵያ መራኸቢ ብዙሃን ይገልጽዎ ከም ዘለው ናብ ናይ ዓዲግራት ዓድዋን መቐለን ሆስፒታላት ዝውሕዝ ዘሎ ቁጽሪ ውግኣት ካብ ዓቕመን ንላዕሊ ኮይኑወን ከም ዘሎ ዝገልጹ ብዙሓት ሓበሬታታት ይወጹለው መራሕቲ ሕወሓት ነዚ ናይ ዕጡቓት ህልቂት ንምሽፋን ዓቕሎም ጸይብዎም ከም ዘሎ ዘርኢ ድማ ማይክሮፎን ሚድያ ባይቶነ ሚድያ ትግራይ ቱደይ ከማዕላትኩም ኢንተርቴይንመንት ኩሉ ሚድያ ራራ ሚድያ ክራማት ጋላሪ ልሳን ተጋሩ አዳኙ ካሜራ ፍረ ሚድያ ወዘተ ብርኩታት ዝኾና ናይ ተጋሩ ናይ ዩቲዩብ ማዕከናት ንሓቂ አቃብሮና ዝዓይነቱ ወፍሪ የካይድ ኣለዋ ኣብዚ ሕጂ እዋን ሕወሓት ኣብ ዝተፈላለየ ግዜ ኣኪባቶ ካብ ዝነበረት ወታደራዊ ዓቕማ 30 ሜታዊ ጥራይ ሒዛ ተሪፋ ከም ዘላ ይግለጽ ኣሎ ኣብ ቀረባ መዓልታት ኣብ ከባቢታት ዛላምበሳ ራማ ባድመን ሸራሮን ኣብ ዝነበረ ኩናት ወያነ ብኣሽሓት ዝቁጸሩ ካብ ሕቑፊ ህዝቢ ትግራይ ዝመንዝዓቶም ዕሸላት ከም ዝህለቐት እውን ይግለጽ ኣሎ እንተኾነ ግን ከምዚ ዝበለ ህልቂት ካብ ህዝቢ ንምኽዋል በመሪሕነት ጌታቸው ረዳ ሓቂ ናይ ምሕባእን ሰራዊት ኤርትራ ናይ ምጽላምን ዝተፈላለየ መልክዓት ዘለዎ ፈንጠርጠራ ምግባር ትርከብ እቲ ሓሶት ዘይበለሉ ጌታቸው ረዳ ከም ዝበሎ ካብ ክፍላት ሰራዊት 59 ከምኡውን 21 ሓደ ኣዛዚ ብርጌድን 3 መራሕቲ በጠሎንን ከምኡውን 300 ኣባላት ሓይልታት ምክልኻል ኤርትራ ኣብ ከባቢ ዓዲ ዋዕላ ካብ ስራሕ ወጻኢ ከም ዝገበሩ ብምግላጽ ነቲ ቀንዲ ክብሎ ዝደለየ ነጥቢ ጠቒሱሎ ሰራዊት ኤርትራ ኣብ ዕለታት 28-29 ግንቦት ንኸባቢ ሸራሮ ብጽዑቕ ደብዲብዎን ዝብል ንዜና ጀኖሳይድ ዝሕግዞ ቅድመ ኩነት ኣቐሚጡሎ ብዙሓት ኤርትራውያን ተኸታተልቲ ናይ ዝምዕባለታት ከም ዝብልዎ ግን እዚ ብሕወሓት ተጀሚሩ ዘለዎ ፍርሓሶት ብኻልኦት ሓሶት ዘይምነዎም ናይ ሕወሓት መራሕቲ ክደጋገም ከም ዝጅምርን ዝኾነ ሰብ ክደናገረሉ ከም ዘይግባእን ይጠቕሱ እዚ ብብዙሓት ተጋሩ ተሳዒቡ ዘለዎ ፍርሓሶት ዝጉልበቡ ሓቂ ከም ዘየለ ዝጠቐሱ ሃገራውያን ኤርትራውያን ኣብ ማሕበራዊ መራኸቢታት ነዚ ዝስዕብ ርትዓዊ ኩነት ኢሎም ዘቕርብዎ ነጥብታት ኣውያት መራሕቲ ጃንዳ ማለሊት መርኣያ ንዴት ብዝብል ኣርእስቲ ኣካፊሎም ኣለዉ ኤርትራዊ ኣስተውዕል ኩናት ከፊትና እሞ ንሕና ኸኣ ጽባሕ ንጎት ተኸፈትና ማሕበረሰብ ዓለም ኣቐዲምና ስለ ዘእወና ሕጋውነት ንምልባስ እቲ ሎሚ ዝተገብረ ብዝተፈላለየ ሜድያታት ክዝርጋሕ ዝወዓለ ኤርትራዊ ኣስተውዕል ናጽነት ህዝቢ ኤርትራ ፍጹም ክዋሓጠሎም ዘይከኣለ ታሪኻውያን ጽላእቲ ህዝቢ ኤርትራን ዝሓለፈ 20 ዓመታት ኣብ ባይታ ኸጭብጦ ህርድግ ዝበለሉ እከይ ውዲቶም ደጊሞም ንምትግባር ነታ ብስም ሰብኣዊ ቅልውላው ትግራይ ከገብልዋ ዝጸንሑ ሽፍታ ጉጅላ ኣኽቲቶም ናብ ፍጹም ዕቡድ ናይ ጥፋት ጎደና ከእትውዋ ቀንዮም ኣለዉ እዚ ኣብ ልዕሊ ምስሊ ናይ ህዝቢ ኤርትራ ማዳ ንምፍጣር አንቂዱ ክካየድ ዝቐነየ ስውር ናይ ወራራት ምንቅስቓስ ቀንዲ ዕላምኡ 24 ግንቦት መዓልቲ ሓዘን ንምቕያር ምንባሩ ድሮ ግሁድ ኮይኑ ይርከብ ከምቲ ኣብ መላእ ዓለም ዝተረኣየ በዓል ናጽነት ህዝቢ ኤርትራ ትእምርቲ ስኒት ምዃኑን ፈታውን ጸላእን ፈሊጥዎ ኣሎ ጭዋ ህዝቢ ኤርትራ ነታ ብመስዋእቲ ኣእላፍ በራውር ደቁ ኸፊሉ ዘምጻ ውልዶ ሃገር መዓልቲ ልደታ ንምጽምባል ኣብ ውሽጥን ወጻእን ብሕጉስ መንፈስ ሂር ክብል ተራእዩ ልዕሊ ዝኾነ እዋን ህዝቢ ኤርትራ ነዛ ብረዚን መስዋእቲ ደቁ ዝመጸት ብጽት ዕለት ክሳብ ክንደይ ኣብ ልቡ ኣስፊርዋ ከም ዘሎ ኣግሂዱ ኣርእዩን ነጊሩን ኣሎ ስኑት ታሪኽ ጉጅለ ሽፍታ ዓድዋ ከም ዘመላኽቶ ወርሓት ግንቦተ ሰነ ኣብ ኤርትራ ስውር ኣጀንዳኻ ንምትግባር እትሓርየን ወርሓትየን ጃንዳ ማለሊት ቅንያት በዓል ናጽነት ናብ ናይ ሓዘን መዓልታት ንምቕያር ክትርህን ጢነት ኣለዋ መራሕቲ ሽፍታ ጉጅለ ዓድ ን24 ግንቦት ንህዝቢ ኤርትራ ክንምህሮ ኢና ብዝብል ፈኸራ ዝሓርየት ዕለት ምዃና ይትረፍ ንዓና ንጸላእትና እውን ወትሩ ምስጢር ኣይኮነን ኣዋያት ህዝቢ ኤርትራ ንምስማዕ ዝህንጠዩላ ምርፅቲ ዕለት ምዃና እውን ብግሁድ ዝዛረብዎ እዩ ናይ ሎም ዓመት መዓልቲ ናጽነት እውን ካብቶም ዝቐደሙ ዝተፈለየት ኣይነበረትን በቲ ሓደ ወገን ሕቡን ህዝቢ ኤርትራ ንፈተውትን ጸላእቱን መልእኽቲ ዘመሓላለፈላ በቲ ካልእ ድማ ጃንዳ ማለሊት ንህዝቢ ኤርትራ ብሓዘን ንምውዓል ንመንእሰያታ መግቢ ናይ መዳፍዓትና ዝገበረትላ ዕለት እያ ነይራ ከምቲ ክምሰል ተካሊት ዑፍ ክርም ከሪማ ኣብ ሓጋይ ተዓውር ዝተባህለ እቲ ሓዘንሲ ተጠምጢሙ ናብ ህዝቢ ትግራይ ወዲቑ ዝርከብ መርኣያ ነዴቶም ድማ ሎሚ ኣብ ዕቡድ ናይ ርድኡና መልእኽታት ምትሕልላፍ ተጸሚዶም ውዒሎም ኣለዉ ንዝሓለፉ 3 ሰሙናት ድምፂ ጥፊኦም ከካይድዎ ዝቐነዩ ንመንእሰያት ትግራይ ከም ሕሱም ዘህለቐ ዕቡድ ናይ ወራር ምንቅስቓስ ንዕለቱ መላሰኣውያት ዘይብሉ ኣላሽ ምስ በለ ህዝቢ ትግራይ ደቅና ኣበይ ጠፍኡ ብምባል ሕቶ ንኸይሓትት ስጋታት ብምሕዳሩ ጥሩምባታት ሓሶት ጃንዳ ማለሊት ስዕረተን ንምኽዋል ኣብ ምግዓር ተጸሚደን ኣለዋ እቲ ተመንዚዑ ዘሎ ቦታታት እውን መዓስ ኣብ ኢድ ሻዕብያ ወደቐ ዝብል ሕቶታት ከይመጾም ግድር ዒድዎም ንብዓት ሓርገጥ ዝመስል ዓለም ተገፍዕልና ዝቋንቁ በኽያት ስዑራት ምስማዕና ኣገራሚ ይኮነን ኩናት ዝበሃል ፍጹም የለን ክብሉ ዝቐነዩ አንቀላወቲ ታጨፍራውን በወገኖም
لومي أب كل ناي مرغب بزهانن محبراو مرغبيتاتن بايتا تطلعهم كندزكو قتيلة كندزكو ماريغي أم مبالتت أميدهم وعيلهم اللو حسوم كرماج حقوم مهجلتو أب حلفتا زمسل زربع بعمتاهم كخولو فتشو ما يكالون جيزيز بلعي حسور أمل ترايمبر إذا بترى سرقتن استس التحساسبان التمرح ودغتو جلة بواقع حزب تقرأ يتقلع تتقلع مهلاوا نما نمسب سور كخونا يكلن سوقات عمن تخونه حسوت كبزحن كغالبن كلو ساعات حق منغار سلازد اللمبر بدهوتات عيسكا كم متكلكا فلكت كيبلكا ناصنت حزب ኤርትራና يمعقب علاماتات استيمكا نسرحكا اب قايقي كيتعدمكا ممراش እቱ እንኳ አማራጭ መሆኑ حزب ኤርትራ አርጢቡ ዝርዶ حقيو ወደሐንኩም كبراتن كبران نحجز بلنا يتحستو أبزازيمنا لنا سلسختاتلكمنا زينا نمسكن أبكت علي بخال تحستوغن من لساكمنا سلامكم يبزح إيرتراوي السوعد كوينات كفيت الله يمو نحنا خاات سبحانه قوة تغفتنا محبرة سبع عالم أقدمنا سلزقونا حقاونت نملباسي اتلومي استقبرب استفال عليه ميداتات كزرقع زوعالة إيرتراوي السوعد